ንኣብነት እንታይ ዝበሃል ኣባሃህላ ኣሎ ሓንቲ ጓል ተነስተይቲ ኣፍቃሪ ኣለኒ እንተይላትካ ተስፋ ከይትቆርፅ ደጋጊምካ ፍትን እንተምንታይ እምንቲ ጓል ተነስተይቲ ቴክስት ኣይትምልስን እያ ወይ ድማ ፅሑፍ ኣይትምልስን እያ ክበሃል ሰሚዕክን ትፈልጣ ዶ? ስለዚ እዛ ቀንዕና ትብል ብደንብ ጌርክን ኣስሚርክን ስምዓ። ብዙሓት ሰባት ኣብ ፍቅሪ ውሽጢ ክምዕድኹን ወይ ሞቲቬሽን ክገብሩኹን ከለው ብዛዕባ ቀንዕና ትንክፍ ኣቢሎም እዮም ዝኸዱ። እንተምንታይ ኣብ ፍቅሪ ውሽጢ ኣቲኻ ቀንዕና ኣየድልን እዩ ዝብል ይጥቀሙ እዮም። ብልክዕ ኣለዎ ሓደ ሰባት ኣመና ቅኑዕ እንተኮይንካሎም ጉሉፅ እንተኮይንካሎም ብጀካኻ ኣማራፂ ከም ዘይብልካ ገይሮም ይሓስቡካ እዮም። ግን እዚ ነገር እዚ ጌጋ እዩ፣ ዓብይ ጌጋ እዩ። ሰላም ፍትዋት ተኸታተልተይ ከመይ ቀኒኹም? ኣነ ሓውኹም ኣምላኽ መስገን ጽቡቕ ኣለኹ። ንስኻትኩም እውን ኣብ ዘለኽዎ ጽቡቕ ክትህልው በዓል ሙሉእ ተስፋዬ ዓብይ ትምኒተይ እዩ እውን። ስለዚ ከዓ ናይ ሎሚ ትሕዝቶና ከምቲ ናይ ኩሉ ግዜ መሃርን ጠቓምን ዝኾነ ትሕዝቶ ሒዘልኩም መፅእ ዘለኹ። ብፍሉይ ግን ንደቂ ኣንስትዮ ኣሕዋትና ስለ ዝምልከት ሓንቲ ጓል ተነስተይቲ ሓፍትና ኣብ ፍቅሪ ውሽጢ እንታይ ክትገብር ከም ዘለዋ 4 መሰረታዊ ነጥብታት ናባኸን ሒዘልክን ቀሪበ ኣለኹ። ክሳብ መወዳእታ እውን ሓቢርክና ንፅንሓ። ብተወሳኺ እውን ደቂ ተባዕትዮ ኣሕዋትና ነዚ ትሕዝቶ እዚ ብደንቢ ኣዳሚፅኩም እንተደኣ ኣብ ተግባር ኣውዒሎንኦ ኮይነን ደቂ ኣንስትዮ ኣሕዋትና ኣብ ፍቅራዊ ህይወተን ዓብይ ለውጢ ከምፅኣለን ይኽእል እዩ ኢልኩም ተኣምንሉ ተኮይንኩም ሼር ብምባል እዚ ቻናልና እውን ሓደሽቲ ዝኾንኩም ከምዚ ዓይነት ኣብ ቀጻሊ መሃሪ ዝኾነ ትሕዝቶታትና ንክበፅሓኩም ሳብስክራይብ ብምባል ተኸታተሉኒ። ብቐጥታ ናብ መደብና ክንኣቱ። ሓንቲ ጓል ተነስተይቲ ኣብ ፍቅራዊ ህይወታ እንታይ ክትገብር ኣለዋ? ቀዳማይ ዓርሰ ምትእምማን ክህልዋ ኣለዎ። ሓንቲ ጓል ተነስተይቲ ኣብ ፍቅራዊ ህይወት ውሽጢ ዓርሰ ምትእምማን ክትሕዝ ከላ ብዝመፃ ናይ ዝኾነ ይኹን ተጋንፎን ናይ ውድቀትን ብምንም ተኣምር ክትህሰይ ኣይትኽእልን ኢኺ ወይ ድማ ክትህሰ ኣይትኽእልን እያ። ስለዚ ሓንቲ ጓል ተነስተይቲ ዓርሰ ምትእምማን ኣብ ፍቅሪ ውሽጢ ክትሕዝ ግድን እዩ። ንኣብነት ሓሳቡ ሰብ ከባእሰኩም ክኣተወኩም ይኽእል እያ መንጎኹም። እቲኣ ዓርሰ ምትእምማን ዘለዋ ጓል ተነስተይቲ ድማ እንታይ ትገብር መሲልኩም? እቲ ትገብሮ ወላ ዘይገበረቶ ነገር ተኮይኑ ቀልጢፋ ኣይትንህርን እያ። ብኮንፊደንስ ከረጋግኣካ ግዜ ሂባ ከዘራርበካ ክትብሎ እያ። ኣይዶኖ ክሰምዓካ ይክእልኒ እያ። ኣነ ነቲ ሓሳቡ ሰብየ ዳኣሙኖ እንተደኣ ኢልዋ ብዘይገበረቶ ነገር ሰብ እንተደኣ ርሒቕዋ ወይ ሓደ መፃምዳእ እንተደኣ ርሒቕዋ ኮይኑ ነብሳ ክትሃሲ ኣይትኽእልን እያ። ስለዚ ኣብ ሪሌሽንሽፕ ውሽጢ ዓርሰ ምትእምማን እንተደኣ ሃሊክ ኮይኑ ንዘጋጥመክ ነገር ክትንብርከኺ ኣይትኽእልን ኢኺ ማለት እዩ። ካልኣይ እምነት በይውዒልካ እንታይ ትገብር ኣለኻ? ምስ መን ኣለኻ? ጥርጣረ ዘይምእማን ምስ ከም ዝባኽ ከይዲ ይኸውን ይኽእል ዶ? ካባይ ዝበለፀት ክረክብ ይኽእል ዶ? ገለገለ ዛ ዓይነቱ እንተደኣ ተሓስቢ ኮንኪ እንተደኣ ዘይተኣምንዮ ኮንኪ እምነት ኣብ ነብሱ ዘየውድቅሉ ኮንኪ ንዕኡ ደይኮንክ ተሃሲ ነቲ ዝኩሉ ግዜ ዘጥፋእኸዮን ንነብስኽን ብዓብዪ ተሃሲ ኣለኺ ማለት እዩ። ስለዚ ኣብ ፍቅሪ ውሽጢ ኣቲኺ እምነት ክህልወክ ግድን እዩ። ደቂ ሰባት ከዓ ብነብስና እቲ ንፈርሖን እቲ ንድንግፆን ነገር እዩ ዘጋጥመና ማለት እዩ። ስለዚ ንዝኾነ ይኹን ነገር ንፅቡቕ ነገር ልብና ክነእምኖ ክንክእል ኣለና ማለት እዩ። ሳልሳይ ቅንዕና። እዛ ቅንዕና ትብል ብደንቢ ጌርክን ኣስሚርክን ስምዓ። ብዙሓት ሰባት ኣብ ፍቅሪ ውሽጢ ክምዕድኹን ወይ ሞቲቬሽን ክገብሩኹን ከለው ብዛዕባ ቅንዕና ትንክፍ ኣቢሎም እዮም ዝኸዱ። እንተምንታይ ኣብ ፍቅሪ ውሽጢ ኣቲኻ ቅንዕና ኣየድልን እዩ ዝብል ይጥቀሙ እዮም። ብልክዕ ኣለዎ ሓደ ሰባት ኣመና ቅኑዕ እንተኮይንካሎም ጉሉፅ እንተኮይንካሎም ብጀካኻ ኣማራፂ ከም ዘይብልካ ገይሮም ይሓስቡካ እዮም። ግን እዚ ነገር እዚ ጌጋ እዩ፣ ዓብይ ጌጋ እዩ። ምክንያቱም ብሓደ ውሱናት ሰባት ንኩሉ ሰብ ብሓደ አንግል ወይ ብሓደ እንትን ክትሪኦ የብልካን ማለት እዩ። ገለገሊኦም ሰባት ከዓ ኣብ ፍቅሪ ውሽጢ ብቅንዕና ዝኣምኑ ሰባት ኣለዉ። ስለዚ ንስኺ ንነብሲ ክትኮነ ዘለክ ግን ፍቅሪ ብነብሱ እቲ ሓቀኛ ፍቅሪ ቅንዕና እዩ፣ ግልፅነት እዩ። ኣማራጭ ከም ዘይብለይ ገይሩ ክሓስበኒ ኢልኪ ቅንዕና ክተጉድል የብልክን። እዚ ሓደ ውሱናት ሰባት ብልክዕ ሓቀኛ ፍቅሪ ዘይብሎም ወይ እውን ከፍቅሩኽ ዘይክእሉ ሰባት እዮም ኣማራጭ ከም ዘይብልክ ገይሮም ዝሓስቡኹ እምበር ንስኺ ቅንዕና እንተደኣ ሃሊክ ኮይኑ ኣመና ኢኺ እቲ ፍቅሪ ክተጠንክርዮ ትኽእል ማለት እዩ። ግድን ኣብ ፍቅሪ ውሽጢ ቅንዕና ግልፅትን ክትኮኒ ኣለክ ማለት እዩ። ራብዓይ ንነብስኺ እምንቲ ምዃን። እዚኣ ምስተናይ ዓንተ ወይ ዝበልኩኺ ከይትተሓዋወሰኪ ብደንቢ ፍልልያን ዘመሳስላን ነገር ክትፈልኽ ትክእል ኣለኪ። ዓንተ ወይ እምነት ክህልወክ ኣለዎ ክብለክ ከለኹ ምስ ንነብስኺ እምንቲ ምዃን ዘራኽቦ ነገር የብሉ።
እምነት ክልወክልዎ ማለት ኣብቲ መጻምድኺ ብተግባር ዝገብሮም ሓሳብ ዘይኮነ ሓሳብ እንዳምጻኻ ንይእሙሮኻ ካብ እምነት ወጻኢ ምግባር ማለት እዩ። ንነፍስኺ እምንቲ ምዃን ማለት ከዓ ኣብቲ ባዕልኺ ሓሲብኪ ኣብ ተግባር እትገብርዮ ነገራት ዝውክል ማለት እዩ። ኣብ ፍቕሪ ውሽጢ ኣቲኺ ንነፍስኺ እምንቲ ክትኮንላ ግድን እዩ። ንኣብነት እንታይ ዝበሃል ኣባሃህላ ኣሎ ሓንቲ ጓል ተነስተይቲ ኣፍቃሪ ኣለኒ እንተይላትካ ተስፋ ከይትቆርጽ ደጋጊምካ ፍትን እንተምንታይ እምንቲ ጓል ተነስተይቲ ቴክስት ኣይትምልስን እያ ወይ ድማ ጽሑፍ ኣይትምልስን እያ ክበሃል ሰሚዕክን ትፈልጣ ዶ? ስለዚ ንስኺ ከምዚ ነገራት እዩ ንነፍስኺ እምንቲ ክትኮንለክ ዝብለክ ዘለኹ ማለት እዩ። ኦልሬዲ ነቲ መጻምድቲ ክንሱ ምናልባት ቅድሚ ናብ ፍቕሪ ውሽጢ ምእታውኪ ግድን ኣማራፂ ክትገብሪ ኢኺ ግድን ምስ ብዙሓት ክትዕልል ትኽእል ኢኺ። ምክንያቱም ሓደ መጻምዲ ምምራጽ ማለት ህይወትካ ሙሉእ ናይ ሰላምካ ምርካብን ሰላምካ ምዝራግን እትውስነሉ ውሳነ እዩ ዝኸውን። ስለዚ እቲ መጻምዲ ዝኸውን እቲ ናይ ቀጻሊ መጻምዲ ዝኸውን ከመይ ዓይነት ሰብ እዩ ንዓይ ይጠቕመኒ ድዩ የዋፀኒ ድዩ ንዓይ ዘኽብር ሰብ ድዩ ስድራይ ዘኽብር ሰብ ድዩ ኣብ ሃይማኖቱ ጽኑዕ ድዩ ኢልኪ እዚ መስፈርቲ ክትመርጽ ከለኺ ነዚ መስፈርቲ ዘካትት ሰብዚ ኣብ ምርጫ ክትእትው ትኽእል ኢኺ ቅድሚ ናብ ፍቕሪ ውሽጢ ምእታውኪ። ኣብ ፍቕሪ ውሽጢ እንተደኣ ኣትዮ ኮይንኪ ግን እዚ ምርጫ ድበሃል በምንም ተኣምር ካንሰል ክትገብሩ ኣለኪ። ወሲንኪ ኢኺ ኣቲኺ ኢኺ ሓንሳኣ ከዓ ጀሚርኪ ኢኺ። ስለዚ ንነፍስኺ እምንቲ ኮይንኪ ክትቀርቢ ኣለኪ። ንኣብነት ክረኽበኪ ዝደለየኪ ሰብ ናይ ቅድሚ ሕጂ ዘፍቅረኪ ሰብ ብቻ ንዓኺ ብሕውነት መልክዕ ዘይኮነሲ ብምሕዝነት መልክዕ ዘይኮነሲ ብፍቕሪ ዓይኒ ክጥምተኪ ዝኽእል ወዲ ተባዕታይ በምንም ተኣምር ክትቀርብዮ የብልክን። እቲ ምሕዝነት ዝብለክ ዘለኹ እውን ገደብ ዘለዎ ካብ ፋሚሊ ወፃኢ ኮይኑ ምሕዝነት ተዘይመረፅኪ ይሓይሽ ባህላ እየ። ከም መሓዛ ክትገብርዮ ይሕዋትኪ ፋሚሊ ድኾኑ መሓዛ ክትገብርዮ ይሓይሽ ባህላ እየ። ምክንያቱም ፍቕሪ ንኽጠንክረልኪ ኣይኮነን። ግን እዞም ብኻልእ ዓይኒ ክርኢኹ ዝኽእሉ ወዳት በምንም ተኣምር ናባኺ ክተቕርቢ የብልክን። ንስኺ እውን ከምቲ ንሱ እሙን ኮይኑ ክቐርበኒ ኢልኪ ተሓስቢ ኣነ እውን እምንቲ ኮይነ ክቐርቦ እየ ኢልኪ ንነፍስኺ ምእማን ማለት እዩ። እምበኣርከስ ፍትዋት ተኸታተልተይ ናይ ሎሚ መደብና እዘን 4 ነጥብታት እየን ነይረን። እዚአን ከዓ ኣብ ተግባር እንተዳ ኣውዒልክን ኮይንክን ኣዝዩ ናይ ፍቕራዊ ህይወትክን ናብ ዝለዓለ ደረጃን ኣብቲ መወዳእታ ደረጃን ክትሪኣሉን ስጋብቲ መወዳእታ ህይወት እውን ክትበፅሓሉን ዝሕግዘክን ነጥብታት ስለዝኾነ ግድን ክትገብርኦ ኣለክን። ፍትዋት ተኸታተልተይ እዚ ናይ ሎማዓንቲ መደብና እንተዳ ፈቲኹኖ ኮይንክን ላይክ ብምባል ናብ መሓዝክን እውን ሼር ብምባል ነዚ ቻናልና ሓደሽቲ ዝኾንክን ከዓ መሃር ዝኾነ ቪድዮታትና ንኽበፅሓክን ሳብስክራይብ ብምባል ቤተሰብ ይኹና። ኣብ ቀጻሊ ብኻልእ ትሕዝቶ ስጋብ ንራኸብ ሰሰናዩ ይቕነየለይ።